እዚ ምስሊ ናይ ሊሊ ሲልቫና እታ ናይ መወዳእታ ናይ ህይወታ ሰዓት ዝነበረት ንእሽቶ ግዘ እንታይ ከም ዝመስል እዩ ዘርእየና። ኣብ ቀረባ እዋን 18 ዕድመ መሊኣ እያ እሞ ነቲ ሓድሽ ናይ ናጽነታ ህይወት ንኽትሪኦ ተሃንጥያ እያ ዘላ። ኣብ ታሕሳስ 16 ብ2021 ሊሊ ምስ መሓዙታ ኣብ ፔንኮርዌልስ ኣብ ዝርከብ ፓድልስ ናይ ምሸት ክለብ ወፂኣ እያ ዘላ። ኢሉ እውን ኣብቲ ክለብ ውሽጢ ወዲ 31 ዓመት ንዝኾነ ንሉዊስ ሳይንስ ትላለዮ። ክልቲኦም እውን ብቕልጡፍ ይረዳድኡ እሞ ነቲ ምሸት ከሕልፍዎ ይጅምሩ። ኢሉ እውን ነቲ ለይቲ ሙሉእ እናተፃወተትን እናሰሓቐትን ኢሉ እውን እናሓንቀቐት ፃንሒት ትገብር። ሊሊ ምስ ሉዊስ ክመቻቸዉ ስለ ዝደለዩ ንብሕቶም ኣብ ቀረባ ናብ ዝርከብ ኤሊወይ ወክ ክገብሩ ጀመሩ። ኮይኑ እውን ናይ ሊሊ ኣደ ኣቐዲማ ብምምጻእ ኣብቲ ቀረባ ኣብ ዝርከብ ኣብ ሓደ ናይ ነዳዲ መዐደኒ ብምዃን እናተጸበየታ ከም ዘላ ንኽትፈልጥ ደዊላ ትዛረባ። ሊሊ ኣዲኣ ኣብ መንገዲ ትጽበያ ከም ዘላ ተዛሪባቶን ንኣዲኣ እውን ኣብ 2 ደቂቕ ውሽጢ ከም ትበጽሕ ትዛረባ። ኮይኑ ግን 10 ደቂቕ ይሓልፍ። ሊሊ ኣብቲ ዝበለቶ ሰዓት ብዘይምምጻኣ ኣዲኣ ብዝበለጸ ናብ ጭንቂ ትኣቱ። ኣዲኣ ንሊሊ ብድምር ክሳብ 30 ግዘ ዝኣክል ናይ ቴሌፎን ጻውዒት ንኽትገብር ፈተነት። ኮይኑ ግን ኩለን ጻውዒታት መልሲ ኣይረኸባን። ሉዊስ ኣብ ብሮክቦን ሜል ኣብ ዝርከብ ናይ ኩሬ ቢንቶ እናጎየየ እዩ ዝረአ። ኢሉ እውን ድሕሪ 2 ደቂቕ ንድሓር ናይ ሊሊ ኣደ ንጓላ ብሃንቀውታ እናተጸበየታ እንኮላ ንሱ ድማ ናብቲ ዝነበረትሉ ነዳዲ መዐደኒ ይበጽሕ። ኣዲኣ ኣብ ልዕሊ ሉዊስ ዝረኣየቶ ጠባይ ብዙሕ እውን ኣይፈተወቶን። ኮይኑ ግን ሓደ ዘይትፈልጦ ሰብ ስለ ዝኾነ ክንድቲ እውን ቀልባ ኣይሃበቶን። ኣካላቱ የንቀጥቅጦ እዩ ነይሩ። ሓሊፉ ተሪፉ እውን ብኢዱ ርእሱ እናሓዘ እዩ ነይሩ። ኣብ ገጹ እውን ናይ ጭንቂ ምልክታት ይረኣዩሉ ነይሮም። ናብቲ ቀረባ ኣብ ዝርከብ ጫካ ቅድሚ ምህዳሙ ብቀጥታ ሉዊስን ናይ ሊሊ ኣደን ብሃንደበት ዓይኒ ንዓይኒ ይጠማመቱ። ናይ ሊሊ ኣደ ከይፈለጠት ብዓይኒ ዝተጠማመተቶ ሰብ ቅድሚ ሒደት ደቂቕ ንጓላ ዝቐተለ እዩ ነይሩ። እዚ ናይ ሊሊ ሲልቫና ልብኻ ዝሰብር ጉዳይ እዩ። ነቲ ጉዳይ ካብ ድሕሪት ጀሚርና እስከ ንተዓዘቦ። ኣቐዲመ ሰላምታ ይብጻሕኩም እናበልኩ ነቲ ቪድዮ ላይክን ሓደሽቲ ዝኾንኩም ድማ ሰብስክራይብ ብምባል ናብ ኩሉ ንኽባጻሕ ሼር ክትገብሩ ዕድመኩም። ሰናይ ጻንሒት። ሊሊ ሱልቫና ጓል 18 ዓመት እንትኾን ናይ ፔክትሮክ ዌልስ ነባሪት እያ ነይራ። ናይ ሊሊ ናይ ደገ ኾነ ናይ ውሽጣ ህይወታ ኣዝዩ ጽቡቕ ህይወት እዩ ነይሩ። ሕጉስትን ተጻዋቲትን እያ። ሊሊ ውቃጦ ምስራሕን ሙዚቃ ምጽዋትን ትፈቱ እያ ነይራ። ብፍላይ ናይ ውቃጦ ድሌታ ውህብቶኣ ስለ ዝነበረ ኣዝያ እያ ትፈትዎ። መሓዙታ ምህርትን ልሳና ጥዑምን ብምዃኑ ኢሉ እውን ኣብ ልዕሊ ሰባት ብዝነበራ ናይ ርድኢት ክእለታ ይፈትውላ ነይሮም። ሊሊ ኣብ ልዕሊ ኣዋልድ ንዝበጽሕ ናይ ኣካል ዓመፅን ናይ ህይወት ቅትለትን ኣትሪራ እያ ትቃወም። ብዙሕ ግዘ ኣብ ኢንስታግራማ በዚ ጉዳይ ትምህርቲ ንኽተባጽሕ ትፍትን እያ ነይራ። ይኹን እምበር ኣብ መወዳእታ ነዚ ትቃወሞ ዝነበረት ናይ ጭካነ ተግባር ብዘሕዝን ኩነታት ናይቲ ቅትለት ግዳይ ንኽትከውን ገይርዋ እዩ። ኣብ 2021 ሊሊ ሱልቫና 18 ዓመት ይመልኣ። ኣብ ቀረባ ግዘ እውን ናብ ኮሌጅ ክትኣቱ እያ። ብዙሕ ነገር ንኽትገብር ናብ ዘፍቅደላ ዕድመ ብምስግጋራ ስዒቡ ነቲ ዝመጸ ሓድሽ ናጽነታ ተቐቢላ ኣብ ሱፐርማርኬት ኣብ ትርፊ ሰዓታት ትሰርሕ ነይራ። ሕጋዊ ናይ ምስታይ ዕድመ ካብ 18 ዓመት ጀሚሩ ዘፍቅድ ብምዃኑ ኣብ ሜምበርክ ውሽጢ ዘለዉ ክለባትን እንዳ መስተን ብምዛር ዘሐጉስ ናይ ህይወት ዓይነት ክተሕልፍ ጀመረት። ናይ ሊሊ ኣደ ናይ ጓላ ድሌታት ኩሉ ግዘ ትቕበሎ እያ ነይራ። ኢሉ እውን ኣብ ልዕሊ ሊሊ ኩሉ ሻዕ ንቕሓትን ትብዓትን ዘለዎ ሓለዋ ትገብረላ ነይራ። እቲ ሰዓት ክንዲ ዝኾነ ይኹን ኣዲኣ ኩሉ ግዘ ሊሊ ካብ ዘላትሉ ቦታ ንምውሳድ ኮነ ንኽተምጽኣ ሰነፍ ኣይነበረትን። እዚ ዘይድህለል ቆራጽነት ዝመጸ ዕሙቕ ዝኾነ ርክብ ስለ ዝነበረን እዩ። ኣዲኣ ንጓላ ሊሊ ኣዝያ እያ ትፈትዋ። ኣዲኣ ንሊሊ ቅድሚ ምውላዳ ልብኻ ዝሰብር ፈታኒ ስቓይ ኣሕሊፋ እያ። 14 ግዘ ናይ ጥንሲ ምውራድ ኣጓኒፍዋ ነይሩ። ኣብ መወዳእታ ግን እዚኣ ብሕታዊት ሊሊ ብሰላም ስለ ዝወለደታ ብኣዲኣ ዓይኒ ሕንቅቕቲ እያ ነይራ። ኣብ ታሕሳስ 16 ብ2021 ኣብ ሓደ ሊሊ ምስ መሓዙታ መዘናግዒ ዝኾነ ግዘ ንከሕልፋ ናብ ናይ ምሸት ክለብ ይኸዳ። ካብኡ እውን ሪኣቶ ዘይትፈልጥ ሓድሽ ዓለም ብምርኣያ ኣዝያ ሕጉስቲ እያ ነይራ። ብኻልእ ገጽ ወዲ 31 ዓመት ሉዊስ ሳይንስ ምስ መሓዙቱ ኣብቲ ክለብ ውሽጢ ንኽዘናግዑ ኣብቲ ቦታ እዮም ነይሮም። ሉዊስ ናይ ዘይቲ መጻረዪ ሰራሕተኛን ኣብቲ ከባቢ ፍሉጥ ዝኾነ ናይ ክሪኬት ተጻዋታይ ነይሩ። በቲ ናይቲ ክለቦም ዓወት ኣብ ፓርቲ ከይዶም ምዝንጋዕ ዘሐጉሶ እዩ ነይሩ። ኢሉ እውን ጽቡቕ ዝኾነ ግዘ ምስ መሓዙቱ እናሓለፈ እዩ ዘሎ። ኣብዚ መንጎ ግን ሉዊስን ሊሊን ክጠማመቱ ጀመሩ። እቲ ምሸት ሙሉእ ሉዊስ ኣብ ልዕሊ ሊሊ ዝተፈለየ ድሌት ኣሕዲሩ እዩ። ዋላ እኳ እቶም መሓዙቱ ሉዊስ ክሕጎስ ዝደልይዎ እንተነበሩ፣ እቲ ዝኸደሉ ዘሎ መገዲ ግን ክንድቲ ኣይፈተውዎን። ሉዊስ ኣብቲ ሰዓት ምስታ ጓል መሓዝኡ ብሓንሳብ ኣብ ምንባር ዘሎን ካብታ ናይ ቀደም ኣፍቃሪቱ ድማ ውላድ እውን ነይርዎ እዩ። ኢሉ እውን ኣብቲ ሰዓት ብዘጓነፈ ዘይምርድዳእ ምስ ቤት ፍርዲ ሪከርድ ኣለዎ እዩ። እቶም መሓዙቱ እውን ብዛዕባ እቲ ዘለዎ ሓላፍነት ከዘኻኽርዎ ፈቲኖም ነይሮም። ኢሉ እውን ሊሊ ጓል 18 ዓመት ቆልዓ እኳ እንተኾነት ካብኡ ኣዝያ ትንእስ ስለ ዝነበረት ንሊሊ ንኽገድፋ ደጋጊሞም ይዛረብዎ። ሊሊ ጓል 18 ዓመትን ሕጋዊት ዝኣኸለት ጓል እኳ እንተኾነት ካብ ሉዊስ ብ13 ዓመት ትንእስ እያ ነይራ። እቲ ሓደ መሓዝኡ ግን ንኽፍትንን ንክኸይድን ይደፋፍኦ ነይሩ። ኢሉ እውን ሉዊስ ናብ ሊሊ ተጸጊዑ ሓቢርዋ ክጻወት ጀመረ። ኣብቲ ሰዓት ብስክፍታ ተዋሒጦም እናተሰዓዓሙ እናተጻወቱን ተራእዮም እዮም። ክልቲኦም ነንባዕሎም ድሌት ከም ዘሕደሩ ግልጺ እዩ ነይሩ። ናይቲ መገዲ CCTV ካሜራታት ናብ ኣላዊን መገዲ እናተጓዓዙ እዩ ዘርእየና። ንጓላ ኩሉ ግዜ ትጭነቐላ ዝነበረት ናይ ሊሊ ኣደ ደዊላ ትጽበያ ከም ዘላ ትዛረባ። ሊሊ እውን ኣብ 2 ደቂቕ ውሽጢ ከም እትበጽሕ ተዛሪባ ነቲ ቴሌፎን ተዓጽዎ። ሊሊ ምስ ሉዊስ እናገበርዎ ዝነበሩ ነገር ካብዚ ንላዕሊ ክኸይድ ከም ዘይኽእል ተዛሪባ ተቋርጾ። ኢሉ እውን ኣዲኣ ከም ዝመጸት ተዛሪባቶ ንክትከይድ ኣብ ምጽዳፍ እያ ዘላ። ኮይኑ ግን ሉዊስ ጓል ኣንስተይቲ ከምዚ ምስ እትብሎ ስዕረት ኮይኑ ዝስምዖ ሰብ እዩ ነይሩ። ኢሉ እውን ኣዝዩ ይሓርቕ። ብቕልጡፍ እውን ቴሌፎን ኣሕዲጉ ብምስንዳው ብሓይሊ ንኽዕምጻ ፈተነ ይገብር። ኣብዚ ሰዓት ከም ዝተፈጥሮ እዩ ዝእመን። እቲ ኩነታት ክቕየር ዝጀመረ። ኣብ መወዳእታ እውን ናይ ክልቲኦም መሐጎሲ ግዘ ብሃንደበት ናብ ዘይተሓስበ ኩነታት ይቕየር። ሊሊ ናይ ጾታዊ ዓመጽ ከም ዝገበረላ ንኹሉ ሰብ ከም እትዛረብ ተፈራርሖ እሞ ንሱ እውን በቲ ምኽንያት ንወዱ ናይ ምዕባይ መሰል ንከይሕደግ ፈሪሑ ንክሓንቃ ይውስን። ዋላ እኳ እንተሓነቓ ግን ከም ዝሞተት ርግጸኛ ኣይነበረን። ካብኡ እውን ናይ ሊሊ ኣካል ሒዙ ኣብቲ ከባቢ ኣብ ዝርከብ ናይ ከተማ ሩባ ውሽጢ ይስንድዎ። ብቕልጡፍ እውን ካብቲ ከባቢ ብጉያ ብምኻድ ናብቲ ናይ ነዳዲ መዐደኒ ይበጽሕ። ቀጺሉ እውን ሓንቲ ጓል ኣብ ማኪና ውሽጢ ኮፍ ኢላ ይረኽባ። መን ከም ዝኾነት ኣይፈለጣን፣ ግን ክልቲኦም ዓይኒ ንዓይኒ ይረኣኣዩ። ብቕልጡፍ እውን ነቲ ጫካ ኣቋሪጹ ናብ ገዝኡ ይኸይድ። ናብ ገዛ ምስ በጽሐ እውን ኣብኡ እንከሎ ከየዕረፈ ነታ ናይ ጓል መሓዝኡ ንሓንቲ ጓል ሓኒቑ ከም ዝቐተላን ናብ ሩባ ውሽጢ ከም ዝሰንደዋ እውን ይዛረባ። ብቕልጡፍ ድማ እታ መሓዝኡ ናብቶም ቤተሰቡ ንክኸዱ ኣሚና ሓቢሮም ይጓዓዙ። ኣብኡ ምስ በጽሑ እውን ንሊሊ ከም ዝቐተላ ንወለዱ ይዛረቦም። ንሊሊ ኣብ ክለብ ከም ዝረኸባን ሓኒቑ ኣብቲ ከባቢ ናብ ዝርከብ ሩባ ውሽጢ ከም ዝሰንደዋ እውን ይዛረቦም። ካብኡ እውን ብቕልጡፍ ወላዲ ኣቦኡ ሊሊ ናብ እትርከበሉ ቦታ ምስ ሉዊስ ብናህሪ እናገንሑ የምርሑ። ናብቲ ቦታ እውን ምስ በጽሑ ናይ ሊሊ እቲ ዝሞተ ኣካል ተንሳፊፉ ይዕዘብዎ። ናይ ሉዊስ ኣቦ ብቕልጡፍ ናብ ፖሊስ ይድውል። ብዘሕዝን ኩነታት ሊሊ ካብ መዓንጣኣ ንላዕሊ ጥራይ ዝባና ኮይና እቲ ዝሞተ ኣካላ ይርከብ። ኢሉ እውን ብላዕሊ ተኸዲናቶ ዝነበረት ናይ ታንቴል ክዳና ኣብቲ ሩባ ተንሳፊፉ እዩ ዝረአ። ኢሉ እውን እቲ ናይ ቆርበት ጃኬታን ናይ ኢድ ቴሌፎናን ኣብቲ ቀረባ ርሕቀት ኣብ ዝነበረ መገዲ እዩ ነይሩ። ፖሊስ ነቲ ሬሳ ድሕሪ ምርካቡ ብዙሕ እውን ከይጸንሐ ንሉዊስ ሃይንስ ኣብ ትሕቲ ቀይዲ የውዕሎ። ንሱ እውን ንሊሊ ሓኒቑ ከም ዝቐተላ ይዛረቦም። ኣብቲ መዓልቲ ሉዊስ ብናይ ሊሊ ሱልቫና ናይ ቅትለት ገበን ክሲ ይቐርበሉ። ኣብ ጉንበት 2021 ሉዊስ ሃይንስ ብናይ ሰብ ቅትለት ገበን ጥፍኣተኛ እየ ብዝብል ነቲ ቤት ፍርዲ ተናዚዙ እዩ። ኢሉ እውን ንሱ ኣብቲ ሰዓት ብዝበለጸ ከቢድ ዝኾነ ስጉምቲ ወሲዱ ነይሩ። ኮይኑ ግን እቲ ጥቕዓት ኮነ ኢልካ እተገብረ ነገር ከም ዘይኮነ ንኸእምን ፈቲኑ እዩ። እቲ መጋባእያ ምስ ዝቕጽልን ተወሰኽቲ መረዳእታታት ኣብቲ ናይ መገዲ CCTV ካሜራታት ዝነበረ ምስሊ እንትረአ፣ ሉዊስ በቲ ዝተኸሰሰሉ ገበን ዝተረኽቦ መረዳእታ ኣዝዩ ብዙሕ እዩ ነይሩ። ንሱ እውን ነዚ ስለ እተዓዘበ ዝገደደ ንከይኾኖ ኣብ ሰነ 2022 ነቲ ዳይና በቲ ዝገበሮ ገበን ጥፍኣተኛ ምዃኑ ኣሚኑ ከም ዝተቐበሎ ይዛረብ። ናይ ቅጽዓት ውሳነ ኣብ ዝወሃበሉ ግዘ ተኸላኸልቲ ሊሊ ከም ዘይተዓመጸትን ሉዊስ ብቕልጡፍ ሓበሬታ ብምሃቡ ኢሉ እውን ነቲ ተግባር ባዕሉ ብምዝራቡ እቲ ተሓታትነቱ ኣሚኑ ብምቕባሉ ጣዕሳ ከም እተሰምዖ ስለ እተዛረበ እቲ ቅጽዓቱ ንኽተርፍ ሓቲቶም እዮም። ኮይኑ ግን በቶም ተቓወምቲ ኣንጻር ሊሊ ዋላ እኳ ተዘይተዓመጸት ኣብቲ ገበን ውሽጢ ግን ናይ ጾታ መጥቃዕቲ ከም ዝነበሮ ሓበሬታ ሂቦም እዮም። ሊሊ ጥራይ ዝባና ካብ መዓንጣኣ ንላዕሊ ከም እተረኽበትን ናይ ታንቴል ክዳና እውን ኣብ ጥቓ ሩባ ከም እተረኽበ ሓቢሮም፣ ሉዊስ ከም ዝገበሮ ዋላ ሓደ ጥርጥር የብልናን ኢሎም እዮም። ንሊሊ ኣገዲዱ ክዳና ከም ዘውፅኣላን ዋላ እኳ ሊሊ ብፍቓዳ ምስ ሉዊስ ናብቲ ናይ ወክ መግበሪ ጎደና እተኸደት፣ ኢሉ እውን ኣብ መንጎኦም ዝነበረ ምቅርራብ ኣብቲ ሰዓት ጽቡቕ ዝነበረ እኳ እንተኾነ፣ ሊሊ ናብ ናይ ጾታዊ ርክብ ንከምርሕ ከም ዘይትደሊ ግልጺ እዩ ክብሉ ተዛሪቦም እዮም። ኣዲኣ ደዊላ ኣብ ዘዕለለታ ሰዓት ንኽትከይድ ምስ ፈተነት፣ ሉዊስ ስለ ዘይተሰማምዐ ሓይሊ ክትጥቀም ከም ዝፈተነን ተዛሪቦም እዮም። ኢሉ እውን ኣብቲ ሰዓት እዩ ነይሩ ኣብ ልዕሊ ሊሊ ናይ ኣካል ማህሰይቲ ንኸብጽሕ ዝወሰነ። ነሓሰ 26 ብ2022 ሉዊስ ሳይንስ ብናይ ሊሊ ሱልቫና ናይ ቅትለት ገበን ጥፍኣተኛ ኮይኑ ተረኺቡ እዩ። ሉዊስ እውን ብናይ ሊሊ ሱልቫና ናይ ሞት ገበን ን23 ዓመት ይብየነሉ። ኣብ መወዳእታ እውን ናይ ሊሊ ኣደ ከምዚ ክትብል ትዛረብ፣ ተዝኽእልን ነቲ ግዜ ናብ ድሕሪት ተዝመልሶን ሊሊ ኣብታ ምሸት ንኸይትወፅእ ተዝገብራ ትምኒተይ እዩ። ተዝኽእል ኣብታ ምሸት ምስ ዝተላለየቶ ምስቲ ሰይጣን ዝኾነ ሰብ ተዝሕልዋ ድሌተይ እዩ። ንኽትመውት ተሓታቲ ዝኾነ ሰብ ርእየዮ እየ። ሊሊ እውን ኣብ ጥቓያ ነይራ። ናተይ ሓገዝ የድልያ ነይሩ። እሞ ደኣ እንታይ ኣለዎ? ካብ ማኪናይ ወሪደ ንእሽተይ ተዝንቀሳቐስ ነይረ ኢለ ኣዝየ ዝምነ። ኣብቲ ሰዓት በጺሐላ ናሃታ ህይወት ኣትሪፈዮ እንተዝኸውን ነይረ ጅግና ኣደ ክኸውን ነይረ። እዚኣ ናሃተይ ንእስቲ ውላድ ግን ብዘሕዝን ኩነታት ሕጂ ካብ ኢደይ ወፂኣ እያ። ንስኻትኩም ከ ቤተሰበይ ብዛዕባ እዚ ሰብ እንታይ ሓሳብ ኣለኩም? ኣብ ኮመንት ግደፉለይ። ናብ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ።